مبارك لما أنت حزنا لكم مثلا زرنا لارجع كلاتكم ريخمون سميعكم هم ظلهم عبتي كبيد ناي كبيد يزوله لومي عب إسرائيل متشس تيوم نزي زوجسولو نزي دس كبلهم كنات قدرلهم كم زي لها معبيلو ناب عد خدرلهم سدرا خبالة علهم حزب خبالة علهم بعلامة بخمي حيش انتاي غيرك حيش كمي حيش لكا بودي زسرعو لومي وصيوم نتسلام يزاربو لو يمسلو نتسلام سلا زاربو زلوخا ساتم سلا زخون مسرتو نتي غارن نهرن نساتن كا سلام كغبرو كخانو مخانون كا نفلتنا خلاتنا بدفرتنا نزاربو لزلنا نسحاتكم ون تيوما بخونكم صوم تخدو زلوهم እዚ ዝገብሮ ዘለው ጠጠው ከብልዎ ክትላብዎ ንብምሎም ደዊልኩም ኣብቲ ሜዳ ደዊል ወፅዮም ዘናሃርዎ ዘለው ንሕና ዘየመን ቀተልትና ዘየመን ከምዚ ገይሮም እንዳበሉ ነቲ ህዝቢ እንዳፈላለዩ ሓደ ህዝቢ ሓደ ሕብረተሰብ ከሎ ከንካለ ሃገር ከንካለ ሕብረተሰብ ካካለ ዝመጽ ሕብረተሰብ ጌርካ من رسانن مغهارن ዝነበረ ንዑ ጠጠው ንኸብልዎ ንኩሎም ነቶም ዓማዊልኩምን ሰዓብቶምን ነቶም ሰዓብቶም ኣብትና እንዳ ሚስተር ካሽ ትርከቡ ብምሉእኩም ንዖም ክትዛረቦም ንላቦ ስለምታይ ታሰላም ንኩላህና ከም ተርብሕ ኩላትና ንፈልጣ ኢና ብምቕፃል ሎሚ ለማዓንቲ ውዒሉ ዘሎ ከም ዝረኣኹም ይቀድም ኢለውን ዓንቲ ወኣቲ ተዛሪበሉ ነይረ ኣብቲ ኤሪ ፖድካስት ተዛሪበሉ ነይረ ግን ሳብ ሕጂ ዘሎኻ ሕፍት ቢለ ብምሉእ ኣብል ቢለ ኣምፂልኩም ኣለኹ ሓደ ንቅድም መን ምዃኑ እንታይ ምዃኑ ዘይተፈልጠ ሓደ ጸሊም ተሃሪሙ ኣብ ጥቓ በዚ ኣብ ተልኣቢብ ማለት እዩ ተሃሪሙ ጸኒሑ ናብ ሕክምና ኣቲሎ ኣድራሻ ዝበሃል የብሉን መን ሰብ ዝበሃል የብሉን እዩ ዝበሃል ዘሎ ከምኡ ክልተ ኣሕዋትና ብሂወት ከም ተፈልዩ ሰሚዕኩም ነርኩም ሓንቲ ወላ ኣብ ብኹሉ ሜዳታት እውን ዝዛረብሉ ዘለዉ እዮም ክልተ ኻ ብከቢድ ኣብ ሕክምና ከም ዘለዉ ይዝረብ ኣሎ بفلايت حدا أب حماق جمس حماق الله نافرتكم وتصارت الله اليوم كستايقوا تسقمكم كنا حدا ها بخبيد تون كرتة بخبيد كبيركم زلوا أب حلواكم زلوا درجة أو تحكمنا زخركم سبعة ريخم اللهم ولا ونبتي زبح زلون ريخم اللهم كمون فوز زبله تهارمو بزحات يوم تهارمو زلوا بوليس كان نزي خلو التجبرة نزي خلو التجبرة جبنات نمحز أب حدا أكل تجزع تعاتيهم تهم كم زجبرو هاديمهم بكاميرا ريوم أبي كم زعتو ريوم ندخل تجزع عاتيهم ما تطلب بلو ملو بمرو تجودناتات عاتيهم ملو أب تليجرام سيدنا لكم نيرنا تتعاتو جودناتات سوري سنحتي كستاكم بقولكم يا أب تجودناتات تتعاتي له جودناتات تعاتوا أبزي سوري اوكي ابت غدناتات اب تل ابيب تعصو غدناتات الله هاغانا قدستي زبال لكم لي وابو كاب لفاندا قدستي كساب
ሃቲዝጋር ቅድስቲ ዕፁው እዩ ዘሎ ክሳብቲ ዕፁው እዩ ዘሎ ክሰዚ ጎደናታት እዚ ጎደና ሊቬንስኪ ክሳብ ጎደና ሊቫንዳ ተዓፂ ዘሎ ሊቫንዳ ሊቬንስቲ ናብ እንታንቪ ቅድስቲ ዝብል ተዓፂ ኣሎ እዚ ጎደናታት እዚ ዓፅዮም ኣለዉ ነቲ ኣብ ተላቢብ ማለት እዩ ኣብ ሓደ ከባቢ ኣብ ክልተ ቦታ ከዓ ኣብ ክልተ ገዛ ተሓቢኦም ኣለዉ እቲኦም ገበና ዝገበሩ ከይዶም ኣብቲ ገዛ ተሓቢኦም ኣለዉ ናብቲ ውሽጢ ኣትዮም ከውፅኦም ኣይክእሉን እዮም ፍቃድ ወረቀት ካብ ቤት ፍርዲ ወረቀት ይፅበዩ ኣለዉ ንሓደ ገዛ ፖሊስ ኣትዩ ስኢሉ ከፊቱ ክኣቱ ይክእልን እዩ እቶም ሰባት ተዓፅዮም ዘለዉ ፈሊጦም ኣለዉ ሪኦም ኣለዉ ተሓቢኦም ግን ነቲ ገዛ ይከታተልዎ ኣለዉ ነቲ ወረቀት ተቐቢሎም ከዓ ነቲ ገዛ ከፊቶም ነቶም ኳሕኪሖም ምኽፋት ኣብዮሞም ኣብ ጠጠው ኢሎም ክሳዕ ከም ዘለዉ እዮም ዝዛረቡ ዘለዉ ፖሊስ ብምሉእ ዓፅዮምን ከርዲኖም ሒዞም ኣለዉ እቲኦም ከምኡ ዝገበሩ ገበናት ግን ኣብ ክልተ ገዛ ተዓፅዮም ኮፍ ኢሎም ከም ዘለዉ ወረቀት ከዓ ካብ ቤት ፍርዲ ክመፆም እሞ እቲ ላዕለዋይ ቤት ፍርዲ ዘይፈረመሉ ክትከፍት ማዕፆ ክትከፍት ስለ ዘይፍቀድ ጠጠው ኣቢሎም ኣለዉ ማዕፆ ምስ ፍቀድ ወረቀት ምስ ተዋሃቦም ከዓ ከውፅኦም ማለት እዩ ዝበዝሑቶም ገበነኛታት ኣብ ሓደ ቦታ እዮም ኮፍ ኢሎም ዘለዉ ኣብ ክልተ ቦታ እዮም ኮፍ ኢሎም ዘለዉ ቆጭ ኢሎም ኮፍ ኢሎም ኣለዉ ሓደ ካብኣቶም ካንሸሎ ክነጥር እንታይ እዩ ኣብቲ ገበን ነይሩ ነበረ ናይ ፈርጣን ግን ካብቲ ገዛ ካብ ገዛ ነጢሩ ክሃድን ክብል እግሩ ተሰይሩ ኣብቲ ቴሌግራምና ሰይድናልኩም ኣለና ኣብዚ ከነምፆ ኣይፍቀደናን እዩ ኣብቲ ቴሌግራም ሰይድናልኩም ኣለና ነጢሩ ክሃድም እግሩ ተሰይሩ ኣብኡ ከሎ ናብ ሕክምና ከይድሎ ድሕሪ ሕክምና ምግባርካ ናብታ መርምርኡ ከይድ እዩ ገበነኛ እንድሕራ ኮይና ክድቕድቓ እዩ ማለት እዩ ዝበዝሕ እትዮም ሰባት እትዮም ኣብኡ ዝነበሩ ጓንቲ ገይሮም መከላኸሊ እንታይ ይባል እንታይ ጓንቲ ብትግርኛ ጓንቲ እዩ ብጓንቲ ገይሮም ካልእ መሸፈኒ ናይ ገፅን ሓደ ዓይነት ክዳንን ገይሮም እዮም መፅኦም ናብኡ ስለምንታይ ነቲ ሓደ ካርሞ ከለዉ ከይጋገይ ነናሓዶም ድዮም ትኽዳን እኳ ከምኡ እዩ ገለ ትግምት እቲ ጓንቲ ገይሮም ዝፀንሑ ግን ፖሊስ እስራኤል ከምቲ ሒዞሞ ዝፀንሑ በቲ ሒዞሞ ዝመፁ በቲ ተዳልዮምሉ ዝመፁ ንቅትለት ኢሎም ከም ዝመፁ ንሳቶም ከዓ ካብቶም ሰማያዊ ዝገበሩ ንግብረ ሽበራ ኢሎም ከም ዝመፁ ይፈልጥዎም ዘሎ ስለምንታይ መጀመርታ ነታ ካሜራ ናይታ ቤተክርስትያን ካሜራ ክዓፅዋ ኢሎም ነታ ካሜራ እንዳዓፀዋ ቀድሚ ሕጂ ኣብ ዝላዕሊ ኣለኩም ሊንክ ኣለኩም ኣብቲ ላዕሊ ኩሉ ግዜ ኣብቲ ቪድዮታተይ ገድፈልኩም ኣለኹ ኣብ ቁምታት ትኽእልዎም ነታ ካሜራ ቅድሚ ሕጂ ኣብታ ቤተክርስትያን ነታ ካሜራ ክዓፁ ኢሎም ክንደይ ሽግር ገይሮምሎም ነይሮም እዮም ቅድሚ ሕጂ እውን ኣምፂናልኩም ነርና ኢና ተዛሪብናሉ ኢና ግዜኡ ኢልናዮ ኢና ግዜኡ ዝሰምዕ ግን የለን ብመደበዮም ገይሮሞ እዚ ብመደበዮም ገይሮሞ ንሱ ጥራሕ ደይኮነ ከዓ ፖሊስ እስራኤል ኣብ ሓገዛት ብዙሕ ሕላን ክንብል ፀኒሕና እሞ ፖሊስ እስራኤል ከዓ ገለ ካብቲ ዝነበረ ገለገለ ብቃሉ ክዛረብ ክኢሉ ኣሎ ክዛረቡ ክኢሉ ዘሎ ከዓ ንሕና ትግቡእና ጌርና ኣለና ምናልባት ሰሚዕኩም እኳ ትኾኑ ትኽእልዎም ቁርብ ሕልፍ ሕልፍ ክንብሎ ብኮልና ግዜ ምታን ካይንወስደልኩም ብዙሕ ግዜ ክብል ኣይደለኹን ፖሊስ እስራኤል እዚ ተዛሪብሎ 9:35 בבוקר מתחילים לקבל הודעות בקצב מאוד חריג על התקוטטות של מספר גדול מאוד של אריתריאים בינם לבין עצמם. הסיפור הזה እዚ ናይቲ ተል ኣቢብ ዝበሃል ሓላፊ እንታይ ዘሎ እዚ ፖሊስ እዚ ሓላፊ ዝኮን ዘሎ ናይቲ ተል ኣቢብ ብሙሉእ ሓላፊ ዝኮን ዘሎ እዚ ከዓ እንታይ ይብላ ኣሎ ንግሆ ትስም ስበልና ብብዝሒ ቴሌፎናት ከኣትወና ጀሚሩ ንሱ ከዓ ኤርትራውያን ነናሓዶም ነብሶምን ዝገበርዎ ግጭት እዩ እዚ ከዓ ሓድሽ ነገር ኣይኮነን התקוטטויות עם אריתריאים בינם לבין עצמם זה דבר שמוכר אצלנו פה בתל אביב לצערי וזה כבר תקופה לא פשוטה. אני אזכיר לכם את האירוע של 9 לפברואר שתכף אדבר עליו מספר מילים. האירוע הזה ברגע שהגיעו כוחות משטרה והשאר התפזרו זיהינו 3 נפגעים ככה במבט ראשון שהם דקורים במצב קשה. מד"א שהגיעו לכאן קבעו מותם של 2 שהיו פה בשני קצוות של הרחוב שאנחנו ממש עובדים עליו ועוד פצוע קשה ממש בגישרון למטה, כנראה הוא ירד בעצמו כי הוא רצה להימלט מההמון
והוא פונה לבית החולים. נכון לעכשיו מבחינת מסגרת הנפגעים שלנו, יש לנו 8 פצועים, 2 שהם הרוגים שנקבע מותם, 2 እንታይ ይብል ኣሎ እዚካም መጀመርታ ኣብዚ ጎደና እዚ ክስታይ ብብዝሒ ፀገማ ፀኒሕና ምፅእ ምስ በልና ክልተ ብከሎ ቆጠታ ካብቲ ኩርናዕቲ ካብቲ ሰዓቱ ኩርናዕ እዚ ናይዚ ጎደና ዘለናዮ መይተም ፀኒሖም ሓደኻ ካብኣቶም ካብዚ ጎደና እዚ ክሃድን ክብል ኣካል ቦታት ተሃሲዩ ፀኒሕና ጠቕላላ 8 ተሃሲዮም ፀኒሖምና פצועים קשה שכרגע נמצאים בבתי חולים מקבלים טיפול מיידי, 2 בינוני ו2 קל, זה מה שהתחלק באופן סימטרי ክልተ ብከቢድ ክልተኻ ብማዕከላይ ካልኦት እውን በቲ በብደረጅኡ ክንፈልዮን ክንዛረበሉ ንኽእል ኢና ይብል ኣሎ לתת לו פתרונות. אני אזכיר את 9 לפברואר שוב פעם, הייתה פה התכנסות פוליטית בין תומכים למתנגדים פה בתוך תל אביב, בבועה הזאת התנהלות פוליטית מאפריקה לכאן, מאריתריאה לכאן, דבר שהוא לא מקובל ולא מתקבל על הדעת, ואנחנו כמובן נעשה את הכל כדי לא לאפשר את זה, שבסיכומו של אותו יום לפני שנה בדיוק, ממש לפני שבוע, עוד שבוע, זה שנה בדיוק, ששם התפוצץ הסיפור הזה שוב גם באלימות מאוד קשה, עם גרזנים, סכינים, אגב בדומה למה שקרה היום, ובסיפור ההוא כמובן עשינו פה הרבה מאוד מערכים של מעצרים, נעצרו מעל 70 עצורים, עצרנו אותם בצו מנהלי, חלקם בצו פלילי, אבל בסופו של דבר מהסיפור הזה እንታይ ዘሎ ቅድሚ ሕጂ እዚ ሓድሽ ነገር ኣይኮነን ካብ ኤርትራ ዝመፀ ወይ ካብቲ ኣፍሪካ ዝመፀ ባእሲ ህልኽ ናይ ፖለቲኮም ኣብዚ መፀ ምገብርሉ እዚ ከዓ ንሕና ዘይንቕበሎን ዘምሳና ዘይከይድን ስራሕ እዩ ኣብቲ ቅድሚ ሕጂ ዝነበረ ባእሲ ንሕና ሓቢርና ኣሲርና ኢና ክሳዕ 70 ዝኾኑ ኣሲርና ናብ እስር ቤት ኣቕሪብናዮም ኢና ቤት ፍርዲ ከዓ ንዖም ንገሊኦም ከም እሱራት ናይ ገዛ ገርሰይዶም ንገሊኦም ከዓ ገበነኛታት ገይሩ ኣትሪፍዎም ፖሊስ ናይዚ ተልኣቢብ ወይ ናይዚ ከተማ ድሕሪ ኢሉ ክዛረቦ ሶሪ ሰሚዐ ስለነበርክ ዝቕልጥፈኩም ዘለኹም ምናልባት קיבלנו מה שנקרא סיוע בהקשר של צווי הגירוש שציפינו ורצינו שזה יקרה. בסופו של דבר משטרת ישראל לבד לא תוכל לטפל במובלעת הזאת שנקראת תל אביב דרום, אם תרצו נווה שאנן ושפירא והרחובות של השכונות, מבלי שמשרדי הממשלה השונים שיש להם חלק בהיבט המשפטי כדי למנוע את הסיפור הזה שזה לא יתפשך וזה לא יתפתח לממדים מאוד גדולים. מי שמשלם את המחיר זה התושבים של תל אביב דרום, שהם עומדים פה במרפסות, מסתכלים בהמה על מה שקורה כאן ברחוב הזה, וידנו להושיע ללא משרדי הממשלה השונים, בעיקרם משרד המשפטים, משרד הפנים ועוד משרדים. እዚ ኩሉ ዘጋጥም ዝነበረ ቅድሚ ሕጂ ናብ እስር ቤት ወሲድናዮም ኢና በብክስታዮም ገይሩ ቤት ፍርዲ ክሰዶም ፀኒሑ ንሕና ግን ከም ፖሊስ ንሕና ስራሕና ሰሪሕና ናብ ቤት ፍርዲ ናብ ዓቃቢ ሕግን ናብ ናይ ፀፀታን ሓቢርናዮ ኢና ረኪብናዮም ኢና ናብቶም ዓቃቢ ሕግን ናይ ፀፀታን ነጊርናዮም ኢና ንሳቶም ከዓ ነዚ ጉዳይ ምእታን መወዳእታ መፈፀምታን ክገብሩሉ ፌርማ ፈሪሞም ክህቡና እሞ እዚ ገበናት እዚ ዝገበርካ ብቐጥታ ክጓሓፍ ካብዚ ዓዲ ቅቡል ስለ ዘይኮነ ዝኾነ ይኹን ካብዚኦም ገበናት ዝገብሩ ዘለዉ ንግሆ ዜግነት የብሉ ገለ የብሉ ነዞም ህዝቢ ብዚ ዝቕመጡን ነዞም ደቂ ዝዓዲ ብዚ ዝቕመጡን ግን ሰላሞም ከሊእዎም ኣሎ נוספים שיסייעו בידי משטרת ישראל כמשהו משלים ונוכל בסופו של דבר לגרש את אלה הפורעים. אגב, אני מזכיר לכולם, אנשים נמצאים פה באופן לא לגלי. אף אחד מהאנשים פה לא נמצא כאזרחות ישראלית ולא קיבל יותר מהמדינה לשהות כאן במקום הזה. ככזה צריך למי שעובר עבירות פשיעה חמורות לגרש אותה מהארץ. ולצורך העניין יצטרך את הסיוע של משרד המשפטים, של משרד הפנים שיחתום על הצווים, ובסופו של דבר שגם הייעוץ המשפטי לממשלה ייתן גיבוי להליך הזה כדי שנוכל בסופו של דבר להשפיע ולתת לתושבים האלה רווחה שיוכלו להמשיך ולהתקיים בשכונה היהודית הזאת. זה לא יכול להיות שזה יקרה, ולכן המשטרה נמצאת פה עם כוחות גדולים על חשבון משימות אחרות, ואנחנו נשאר כאן כדי להשליט בסדר, וחבל שתהליכים כאלה לא מגיעים בסוף לאיזשהו רגל מסיימת שבסופו של תהליך נוכל לקחת את הקבוצה הלא לגלית. בזוכנה
እንታይ ዘሎ እዚኣቶም ዝገበርዎ ጠቕሊልካ ኣሰንባድን ሸቓልን ኮይኑ ነዚ ኩሉ ዝገብርዎ ዘለዉ ከዓ ንሕና ኣብዚ ብዘይ ዝኾነ ይኹን ነገር ፖሊስ ብምልታ ኣብዚ ጠጠው ኢላ ዘላ ንኻልእ ስራሕ እንዳሃለዋ ከሎ ነቲ ካልእ ስራሕ ጠጠው ቢላ ኣብዚ ጠጠው ኢላ ዘላ ኢሉ ዘሎ ካልእ እቲ ቀንዲ ለማዓንቲ ዳርጋ ብብዙሕ ክስታይ ነይሩ ዋላ እውን እስራኤላውያን ብብዝሒ ዝዛረብሉ ዘለዉ እዩ እቲኦም ሰባት ዝሃደሙ ኣይፈለጡን እዮም ብላዕሊ ኮይኖም ይከታተልዎም እዮም ነይሮም ኣብቲ ግዜ እቲ ዝገበሩ ገይሮም ክኸዱ ከለዉ ብቐጥታ ፖሊስ መፂኡ በዚኦም ይከታተልዎም ነይሮም በዚን በዚ ትሪእዎ ዘለኹም ብላዕሊ ኮይኖም ይከታተልዎም ነይሮም ከምኡውን ካሜራ ናይ ጎደናታት ገይሮም እንዳተኸታተልዎም እዮም ነይሮም ማለት እዩ በዚ ትሪእዎ ዘለኹም ናይ ክስታይ ማለት እዩ በዛ እንታይ ትበሃል እዚ ዓሞም ተሰቐለላ ማለት እዩ ባገሮም ይከታተልዎም ዘሎ ካልእ እውን ከምዚ ኣሎ ኣብቲ ቴሌግራም ብብዝሒ ምፂናልኩም ስለነበረ እዚ ትሪእዎም ሓንቲ መኪና ልዒላ እንተትወስዶም ነይራ ፅቡቕ ነይሩ ንሓደሲ መኪና ቀሊዓ ተትገድፎ ነይራ ፅቡቕ ገራ ርእሱ ተጥሑ ነጭፍልቕ ተተብሎ ብታ ፅርግያ ፅቡቕ ነይሩ እዚ ገበን ንምግባር እዩ ትረዲኩም ድዩ ገበን ንምግባር እዩ ካልእ እዚ ትሪእዎ ዘለኹም ኣብ ቤተክርስትያን ኣብዚ ንውሽጢ ቤተክርስትያን ከኣትዉ ኣይግብኦምን እዩ ኣብዚ ናብ ውሽጢ ቤተክርስትያን ከኣትዉ ኣይፍቀዶምን እዩ ዋላ ብሕጊ ንቤተክርስትያን ጥራሕ ዘይኮነ ዝኾነ ይኹን ገዛ ንኽትኣቱ ይፍቀድን እዩ ግን ኣጋጣሚ ኮይኑ ብብዝሒ ሰብ ኣብኡ ስለ ዝነበሩት ማዕፆ ክፉት ስለ ዝፀንሐ ትኺሎም ከኣትዎ ኺሎም እቲ ቦታ ከዓ ቅዱስ ቦታን እቲ ቪድዮታት ክንሰደልኩም ኢና በዚ እንታይ ዝበሃል ብትዊተር ሸር በልዎ እዚ ቪድዮ እዚ እቲ ቪድዮታት ሸር በልዎ ንዓይ ቪድዮ ኾን ዋላ ፎቶ ኾን ሸር ምግባር ከልዮምን እዮም ኣብዛ ዓዲ ዋላ ኣብቲ ቲክቶክ እውን ላይቭ ገለ ከልዮምን ኣለዉ ብዙሕ ነገራት እዮም ክስታይ ገይሮሞ ዘለዉ ናተይ መደብ ማለት እዩ ሕጂ ንስኻትኩም ቆሪፅኩም ግን ክሰደልኩም ኢና ኣብ ቴሌግራም ከድኩም ክትረኽቦ ትኽእልኹም ዋላ ካልእ እውን ኣሎ ኮሚኒቲ ስታይ ከድኩም ውሰድዎ ትዊተር ፌስቡክም ሸር በልዎ ቆሪፅኩም ሸር በልዎ ነቲ ቪድዮታት ኣሎ መዓት ቪድዮታት ኹም ትረኽቦ ትዊተር ፀሓፍሉ ቶም ፅሕፉ ተዛረብሉ ውፁእ ካብቲ ቤተክርስትያን ውፁእ ካብ ውፃእ ይብሎ ኣሎ ኣብዚ ከዓ መኒ ሓላፊ ናይዚ ጉዳይ ወይ ናይዚ ቦታ ሓላፊ መን እዩ ገለ ኢሎም ይሓቱ ኣሎ ምናልባት ቤተክርስትያን ረይዎት እዩ እንታይ ኣለኩም ኣብዚ እቲ ጉዳይ ኣብ ላዕሊ ዘሎ ገለ ይብሎም ኣሎ ግን ሓፈሻዊ እዮም ፖሊስ ከምኡ ገይሮም ከኣትዉ ይኽእሉ እዮም ይግብኦም እዩ ማለት ሲ ኣብቲ ዘጠራጥር ኣብቲ ብዝሒ ዘለዎ ሰብ መከላኸሊኦም ገይሮም እዮም ዝኣትዉ ዘለዉ ንሳቶም ከዓ ዝወሃብዎ ዘለዉ ብደገ ሓበሬታ ኣብቲ ከምዚ ዝበለ ቁፅሪን ገለን ኣፃርዮም እዮም ዝብዎም ዘለዉ ብቴሌፎን ኮይኖም እቶም ጎረቤትና ደቂ ዝዓዲ ማለት እዩ
እንታይ እዮም ዝገብሩ ኣብቲ ውሽጢ ኮይኖም ኣብቲ ገዝኦም ኮይኖም ይሕብሮም ማበይ ከም ዘሎ ፅቡቅ ገይሮም እዮም ዝነግሮም ዋላ እውን እዮም ናትና እውን ኣይሳንዎም ንሕብርዎም እዮም ሕጂ እቶም ፖሊስ ወላ ሓንቲ ፍልጦ የብሉን ብድሕሪት ኮይኑ እዩ ዝመፅእ ዘሎ ትኽኢሉ እዩ ዝኣቱ ንሳቶም ደቀኩ ንስኻ ወዳሓትኑ ስለ ዝኾንካ ኣይኮነን ተቓቲልካ ሃሊኻ ኣይተጎድሶምን ኩልኻ ንዖም ወላ ሓንቲ ይኮንካ ካብቶም ጎረቤትና ምሶም ስለ ዘለዉ ግን ምሶም ደቂ ዝዓዲ ስለ ዘለዉ ካብቶም ጎረቤትና ንሳቶም ግን ካልእ ስርሖም ሰርሑ ትሰሪ ይተርፍን እዩ ትተንኮላ ይተርፍን እዩ ንሳቶም ከዓ ንዕኦም ስለ ቋንቋና ስለ ዝሰምዑኻ ንዕኦም ይሓትዎም ማለት እዩ እንታይ ተገይሩ እንታይ እዮም ዝብሉ ዘለዉ እንታይ እዮም ዝብሉ ዘለዉ ገለ ኢሎም ንዕኦም ክሳይ ይገብሮም ንሳቶም ከዓ ሓሶት ናይቶም ዕሱባት ይሰምዑ ይብዎም ማለት እዩ ተረዲኩም ኣለኹም ድዮም እዚ እምበር ፖሊስ እስራኤል ንዓኻ መን ኢኻ እንታይ ኢኻ ይገድሶምን እዩ መን ኢኻ እንታይ ኢኻ ሰማያዊ ድኻ ቀጤላ ድኻ ቀይሕ ድኻ ግደፍደ ንስኻሲ እቲ ሩስያዊ ኸማን ንዖም ዝመስል ሩስያዊ ኸማን ኣየገድሶምን እዩ ትፈልጦ ዘለኩም مقدسن قلم كمان الجاي بزونه زي كستاكا قبرلنا بزح استاكا قبرلنا ولا حنتي او كل اللي لهم نبوليهم زفتشو من هذا بعد قداسي هوني لنا نمبر قال أبزي تايم تقول دارجا وديم أبزي قال تي حزام وزصنحو مالتيو تي حزام وزصنحو كراخون فاسخون تقول نجارات حزام وزصنحو أبزي بوليس تركيبا عشرات قبرولا نايتهم وزصنحو مالتيو ببزحي زي قانتي حزام وزصنحو قلملتات بزحي عكيبا مرمرة تقبرون زل حبزي فاس زي كارا زي دايد بهالجوزمو هاريها أو تقربت يزركوتها تعني ذكر تعني أنسر سسان بيوزي فاستريون كرالون كالون اندا هارمو خلو غله فيديو نابتي كستاي سيدنا لكمالنا ابزي سلازي فقد كنم صواي فقدني تنتي يوتيوب حق لو بغيرنا نمثلنا سلازي ازي تريو زلهم حزام زصنحي بزي غرمم سبر سب زهارمو بزي غرمم كتاي زهارمو بزغونه زي مرمراي زغبرو زلو دي زاملاخ لما عندي منالبات تابت بيت كريستيان يوم كيدوم نيرومو تاملاخ كا نتي بدلنيا حقنيا بدلنيا اب حصر زبله كوتو كومون املاخ بعلوسي بقى كفدينا نصب زلنا كابز غرمكم بميتاوت زي حغراو زبحال بميتاوت راح ليكونه ولا حانتي زغبرو ولا حانتي زبلو ነገር የለን ረይዎ ማብቱ ኮሜንት ንሳተመም ኩድዱ ዝውዕሉ ኣብቲ ቪዲዮታቶም ኩድዱ ዝውዕሉ ኣብቲ ገለ መጽኦም ንሳቶም ጥራይሕን በቃ ክቡጽቡጽና ዝውዕሉ ኣብዚ
ولا حدا يعني أقراوي زبل ولا حنت زبل يلن انت زبل نيرو ابزي بصي انا متزارب كله اي قد سنن يعني عدمي خربيت يعني انا سرح زلخو سرحي بتا صففتن بتا قونتن خيد دلي ابزيا زبوزبوز زلو نوغو فخرا እንዳገበሩ ንጎ ይዝብለኩም ዘሎ ንጎ ፈኸራ እንዳገበሩ ትሪዎም ኣለኹም ኣብቲ ኮሜንትታት ትሪዎም ፎቶ ሼር ድሕራልካ ኣባዮም ዝርከቡ ዞም ሃማማ ኣባ መፅዮም ዝርቡን ዘይዝርቡን ክዛረቡ ዝውዕሉ በቃ ገለ ድሕራ ገርካ ገለ ኣቡ ክዛረቡ ዝውዕሉ ንሳቶም ወላ ሓደ ሰብ ካብዚዮ ኣነ ሃገሬ ዝብል ዘሎ ምናልባት ተሓቢዮም ዝገብሮ ካሊ ይህልዎ ይኽእል ኣነ ክንዲ ናይ ሰብ ክምሕል ኣይክእልኒ ግን ኣብዚ ሜዳ መፅዩ ንሓደ ሰብ ዝረበሸ ወይ ዘበለ የለን ግን ንሳቶም ወላ ሓንቲ ከብሉ ክጉንሕ ይካሉን ህይወት ሰብ እንዳወሰዱ ህይወት ሰብ እንዳተወሰዶም ኣነ ይፈልጥኒ እንታይም ደሊ ዘለው እንታይም ክበፅሑ ደሊ ዘለው ኣነ ክፈልጥ ኣይከኣልኩን ኣለኹ እንታይም ክበፅሑ ደልዮም ዘለው ሰባት ድዮም ክውድዎ ደልዮም ሰባት ድዮም ክውድዎ ደልዮም ዋላታይቱ ዕላሞም መወዳቱ ስታይም ክውድዎ ደልዮም ዘለው ኣይተፈጠና የማለን ምክንያት እዚ ጋ ከዛረቢ ብዛዕባ ኣብኡ ዝነበረ ማለት እዩ ካብቲ ንግሆም ፅልኩም ዝነበርኩ እዚ ፍልይ ዝበለ ማለት እዩ ንግሆ የምፃኸልኩም ናብ ዝዓንቶ ዝነበረ መደብና ኣብዚ ስምዕዎ ኹም ነዚ ሓወር ይፍንን ኣዲ የማለን ምክንያትን ኢማለ ኣነሽም ኣንሕኑ ባኮስ እንዲም از سیامنو تا پیلول سیامنو انشین یوتیم ولخیم اتخیلو لخت لبایتا ولخیم انشیم سبو بناء نازه درخا غنا اتخیلو ماکوتشا كان يوم يقوم يتقللين ولخیم بايتا از خلق برخول باو كان أمرنا إنه يشمل كان خذوا لك أوكي نحن رزقينه لسات نبا ولا أوسيم بلاغنيست إما كازدا سجوريم أكل أدز أو سجوريم لبشوم شخور ولا رفاق مدلة ומה הם עשו? הרביצו לכם? הרביצו, משהו מסו זהו, הרביצים הבנתי. אז אנחנו ביקשנו עזרה למשטרה. כן. המשטרה לא עושה כלום. לא עושה כלום? לא עושה כלום. באים פה, ממול המשטרה עשו לנו גז. כן. יש פה בן אדם קוראים לו כחסה. שעשו גז עליו. כן, זה עשה להם ילדים. הילדים, לא היו גדולים. הילדים እዚ ካሓሰ ዝበሃል ሰብ ጀኳን ዘለዎ ይመስለኒ ብብዝሒ ካሓሰ እንቁሉ ኣነ ሰምዕ ስለምንታይ ሰብ እዚ ብሕጊ ክትሓዝ ዘይተኻእለ ስለምንታይ እዩ ጭብጥታት ዘየለ ኮይኑ ጭብጥታት ዘየለ ንሕራ ኮይኑ ስኢልካ ሰብ ኣይምፃእን እዩ ስኢልካ ሰብ ኣይዝረብን እዩ ጭብጥታት ንሕራ ሃልዩ ግን ጠባኻ ቅምጥ ቢልካ እዚያን ኢልካ ካትኸይድ نا بوليس كيد كاسرح ስለተዛረብካ ዝኸውን ነገር ኣብዚያ ስምዑና ኣነ ነግረኩም ዘለኹ ጉዳይኩም በዓልኩም ትካታተልዋ ፖሊስ ወረቀት ምስክርነት ከም ዝነበረ እቲ ጉዳይ ጥራሕ ይጽሕፈልካ ፖሊስ ደድሕረኻ ይስዕብን እዩ ፖሊስ ደድሕሪ ዝሃሮምካ ይስዕብን እዩ ፖሊስ ደድሕሪ ዝሃሮምካ ኣይስዕብን እዩ ንስኻ መን ምዃኑ ሰብ ሒስካ ጭብጥታትካ ሒስካ እቲ ፖሊስ ከዓ ናይታ ዝነበረ ሸዓ ግዜ مسبار إيروا زبهالله ويكسر نايتو زنبرة باسي ويناه زنبرة كونتات صحيح الله وقصر الله نصح حسكا ورقة كبكاي حسكا خنابتي تبعات خيد تبعات تسيز خدو بوليس بعلي دليل كاني نبريو هاري مامون يرم علت كنزين دابل ورقة هاي دليل كانيو نخالق سب نحرق حريمو بقلق قطامي خالق سب نحرق أبيلو هو كم زناي جن عنجال كده مهجز قبورة نقرأت تدراربو كم خضروبه خيلي انت دا عزيز لكن
سب مسيو بوليس مسيو نعها بلو زهارو مو قالوا له ايدلينيو ندحر اجبتات هاليكم زي تدقدقوا انت هونكم ندحر هاليو خوينو سلمتاي سبزيزي بزح غزي سمع له سبزي سب اواريدو قال بزح نغرات غيرو سبات اكيبو ابو بيلو قال كبل اراريخا ابو صوار ابو كاراتات ابو فاسات قال يحباي تبلو አባን ድሕራታ አቱ ኮይና ጭብጥታት ገርካ ካሜራ ገርካ ተሓቢካ ሲኢልካ ሕቡ ካሜራ ግበርሎ ማው ሕቡ ካሜራ ግበርሎ ሕቡ ካሜራ ካአቱ ኸሎ ክወጽ ኸሎ ዝቀድሕ ትገብርሎም እስኩማ ተኸዱ ሕቡ ካሜራ ግበርሎ ኣብቲ ቤተክርስቲያን ቁብሉና ኩሉ ነገራት ሕቡ ካሜራ ሕስኩም ኪድ ዋላ ሁላትኩም فتينا نحبو كاميرا كلبي حزنا نغيز لنا بقى تايد فتينا دينا مانوت انا شي معي تستكل هذا اللي يرتا زي شلون انا شي ما نصل מה יהיה? מה אתם רואים איזה עתיד שיכול לקרות פה? משהו טוב יכול להיות פה? מה זה? אם המשטרה לא תפתור את הבעיה הזה, שאתה רואה אותו בן אדם עם גרזל, חסדה בראש, כי הוא מוכן להרוג בן אדם, אם אתה לא עוצר אותו, איך תפתור את הבעיה? הוא מוכן להרוג. כמה פצועים האנשים היו? אפילו אחד פצוע יביאו אותו פה. אבל תגיד, עכשיו עוד שבוע יש שנה למהומות שהיה שנה שעברה. מה הולך להיות? יהיה יותר גרוע? אני לא מאמין, יהיה עוד את האירוע הזה, לא יתקיים אני מאמין. כי למה? אם המשטרה לא עובדת, זהו. וככה תמיד, יותר גרוע הולך. אנשים לא רוצים להרוג, אני לא מוכן שיהרגו אותי. הם באו רק להרוג. אומרים דיקטטורה, שילכו לשם, שיהרגו למישהו שבא להם. מה עשינו להם? אנחנו מתפללים פה, זה הכנסייה. על מה באים תמיד על הכנסייה? מה השם שלך? יואנס. יואנס? ואתה? אברהלה. אברהלה? כן. بزغوني يوحنسن ابرالن زبلو زلو زي كونتات مجمرتا نحنا صلاه نقبر كلنا قالينا بيتكريستيان نحنا ملي قالينا دغن وص قالينا حوشت نخون نحنا صلاه غرنا ودينا نوص كلنا زم قديمومنا زوص سبات اقدموم صنيحم مسحرموم قاليم هاديموم نابانا مصيوم كمزي زبل صغمالو مسبولنا ها نحنا رينا اخونا خيدن غيخا بزين هو እንዳበሉ መጽየምና ዘዝረኸ ቦሰብ እንደሃረሙ ይخد ኒሮም ይዝብሎም ዘሎ ድሕሪት ወዲ ኻም ድሕሪ ዝኹነታት እዚ እንታይ ይመስልቲ መናብርኹም ኣብቲ ቴሌግራም ተዛሪቦ ነይረ ሰይደልኩም ነይረ ግን ምናልባት ካልኦት ዘይብልኩም ካ ኩሉ ግዜ ኣምፃና ስለ ዘይተርፈና ኣብዚ ካ ሒዝና ንመጽና ኩሉ ግዜ ሕጂ እዚ ታይ ብላሎ ድሕሪ ጅዳ እሞ እንታይ ክትገብርኹም መጻኢታትኩም ስታይ ይመስል ኣብዛ ዓዲ ኢልዎ ንሕና ዝፈለጥኮ ነገራት የለን ንሕና ዝፈለጥናዮ ነገር የለን ዝፈለጥናዮ ነገር ወላ ሓንቲ የለን ፖሊስ እንድሕራ ነው ኩሉ ዝግበር ዘሎ ኩነታት ክትቋጻጸሮን ክሰርሓሉ እንተዘይኪላ ወላ ሓንቲ ንገብሮ ነገር የለን ሞራይ ነቲ ዝመዘሎ ቀድሞ ድሕሪ ጅስ ኣለኩም እዩ በዓል ኣለኩም ሕጂ ትበዓል ከተብዕልዎ ድኹም ገሌላ ኢልዎ ማለት እዩ نحنا تبعال كانوا بعلو أي مثلاً إني بزو زلوا كونتات تكون بزو زلوا كونتات أي مثلاً إني جن جبر زلوا ولا بعال جبرنا قلي جبرنا بتكسان مسيهم خارمنا الحضر زلها يلو مالتي سلزي زي مسوات زيهم بتكسان كيدهم ستايز جبرو زلوا بعلامة كن هيجي سمعكم موهم بتكسان تاريخ النار لو تباهيلو لك تي سرق رز ንሱ ተዛረቦም ኩሉ ግዜ ንሳይም ዝገብሩ ዘሎ ቤተክርስቲያን ኢልዎም ቤተክርስቲያን ይገብሩሉ ኣብ ዝኾነ ዳስ ኪድልዎም ኣብ ዝኾነ ዳስ ይኸዱሉ ዳስ ኣብዚ ጠጠው ተበልናዮ ኩሉ ነገራት ጠጠው ተበለ ኣብ ኤርትራ ኣለና ታ ኤርትራ በዓባያ ናህና እጂ ንስኻትክን ኣብዚያ ዝቐተልክን ቀቲልክን ንስድራኽን ዕዳ ገዲፍክን ንቤተሰብክን ዕዳ ገዲፍክን ናበይ ኸድ باي شعوت أبغى هوساكا ويسكالي ده هوساكا كريه كاينا إتحنت علامة زوتو قوم لازولو كمزي بعد ما خيركا عند حراس بكتيل كاسي إذا تحازن زي نبرن زي هرمن أي فلتني قال يكون نمبالي نسيت علامة السرح
እዚ ትሽጣራ ተባሂሉ ዘሎ ትሽጣራ ዚካ ተበጽሒስ ተሰሪሕልዩ ከምዚ ክስታካ መስለኩም ተሰሪሕልዩ ትሽጣራ ሆ እናበልካ ኸይድካ ሰብ ንምጥቃዕ እምበር በብሓደ ዳ እንታይ ትረኽቦም ዶ በብሓደ እኮ ርከቡከ ብፌክ አካውንት ገረም ቁጽርፋ ውዕሉ በአካል ትረኽቦም ከላኻ ወላ ሓንቲ ደኒኖም ኸዱ ሰብኣይ ኮይኑን ሓደ ሰብኣይ ንዓይሉ ራስ ብራስ ዝፀውዐ ሰብኣይ ኣይረኣና ራስ ብራስ ዝፀውዐ ሰብኣይ ኣይረኣና በፍፅም ተኣምር ራስ ብራስ ፀዊዑሲ እንተ ከሕምቆ እንተ ከቆትሎ እንተ ክትቆትሎ በዓል ዕላማ እንዲኻ مش كنت نبر عيدلين مش بقى علامة هاي القلبيت وتوا ترخبنا على عم زي تمس راس براس زي تعطون وزخون سب ترخب الله غانديا هون دابل كامت هاج انتايت عدامة تانك قالل زقبر زلي والصور بيت بزقر كاس تحاري وتس كم زي أخو تقولوا زلكم سلة طباهلي بس نسر عادي قوم تلاقيهم بس نسر عادي هون دابل كوم سب تارمو ማለት حرامن زي تحرامن هدامن زادمن زي هدمن زي فلت نخون كله بسنة سرعات يسرحالو زلو بسنة سرعات يسرحالو زلو እዚህ ጋር በተክሳን መጀመርታ ካሜራ ያማጽሞ ካሜራ ቀድም ሂጆም ዘዓጽዎ አምጺና ነራይና ኣብዚ ቀድም ሂጂ ዘ አምጺና ነራይና ኣብዚ ካሜራ ከም ዘዓጽዎ ቀድም ሂጂ ካሜራ በዓል ከም ዘዓጽዎ ኣብዚ ኮነን ኣብቲ ኤሪ ፖድካስት አምጺና ነራይና ካሜራ እንዳሰበሩ ሆሎ ካሜራ ሲሮም ንሓደ በካራ ገሮም ኩጎይዎ ሆሎ ድሕሩ እንታይ ክገብሩ ምኻኖም ፍሉጥ ነገሪ ካሜራ ንሕራ ዓጽም እንታይ ክገብሩ ምደሊስ ፍሉጥ ነገሪ ቤተክርስቲያን አፍርሱ ተባሂሎም ቤተክርስቲያን አፍርሱለው ግበር ኢልካ ያም ዝገብሩ ራቦት እኮ እዮም ዚኦም ሓደ ሰብ ድሕራ ግበር ኢልካ ዝገብር ኮይኑ እዚ ራቦት እዩ መኒና ኣይግበር ኢሉ ኸግብረኒ ኣብዚ ዓለም ከይርከብኒ ንዓይ ግበር ኢሉ ዘግብረኒ ኣቦይና ደን ከማን ግበር ኢሉ ማግቢረውኒ ይፈልጡን ብህፃነ ይኮለኹ እዚኦም ግን እንስሳ ናይ ሰብ ተፈጥሮ ዘይብሎም እንስሳታት ሓደ ሰብ ኪድልዎም እዚ በቃ ከምዚ ክትገብር ኣለኻ ኢልዎም በቃ ይገብርዎ ነው እዚ ጉዳይ በቃ ሰብ እንታ ኮንካ ኮስተይልኒ ዋ أتحسب إنت قرب ما تصعب الكان رأي بالكان علامة بالكان نمتى راح تنبر وأنا متى راح تنبر أبزي كويلن يقرف صغير نجار يلن أبزي لك الله حنت مدة وحنت كبدان مع قرآن زي فلت 4 أنقول زخونة اللي خاتك أبزي فرح تبزلخها أنا إيمانني ملك الله أبتو بص حنا جاري بالكان بس راح تطفطغلها كتسر تغلها تقتل تغلها ክትቀተልኻ እዚ ኣሕዛ ክትቀተልኻ ሽዑኻ ስድራኻ ክትቀተልኻ ክነገረካ ጽፉፍ ኾነልካ ማለት ጽፉፍ ኾነልካ ክትቀተልኻ ክትሃርምኻ ክትህረምኻ ክትእሰርኻ ካብርሽ እዚ እስር ቤት ቦኑስ ዝኸውን ዘሎ ክትፈልጦ ዘለካ ሰብ ቀቲልካ ክትከይድ ኢኻ ክሳንካ ነፊሕካ ክትገደላ ትኽእል ዓለም እንድሕራ ሃልያ بفتسم تأمر يقتل زي تخل سب قتيلك دم سب أحسيسك عندك هذول دم سب أحسيسك هتقدر من البعض دي أنا فلتني سب نحرق قتيلك كتقتل مهان كاتفلت كتقل عليك كتقتل راح يكون استرحاهم كتطفل ما مطار نايمين عده تزختم أبزي عسر تقلمل عام زي رأيتهم دكا أبزي عزقتين قالوا تنبر مثلك قالوا أيكونن قالوا كنت مساكا سيلكا مثلك قالوا أبزي كم زي ما أنت اللي جوا قالت قتلان بركبت مقاس خايز مثلك قالوا نو كم بحال يلن زغانة قنسب سب هو السبات فيو كنت أفت راح يزخن أبي هاقن عقات نبرله مش حاسين قالوا لوط مش دليلها لا لوط تدليلها هوت كار هذا تفق نمن كتم صار هوت كار تفق نعهان هذا لا لوط نمن هذا لا نعهار يقول ده كيد صار بيتك عم تقصد زين عم تقدمت كيد دهاي انقبر دويل حتتهم كيد
تليفون حيسكا يا خيت هجي خايتا عسركا والله بجزا خونكا تسمع الله تأكيبكا تليفون حيزو دولة اللي أبو سربيت كونكا دولة اللي أبي سربيت كونكا دولة اللي دول شعور أيوخا حقها تبلاهم طب حقها خازبولو هجي سكركا خذكرنا صباح اللي حرس حق تعطوخا دا نقرنا نعين دا ذكر كان خذ نبر خايلك قالوا مفتح قرن كوصها خلو غبتا أسر بيت كوتوها خلو غبتا أسر بيت دا ذكر كان خذ غيرها أنا علي سفلت أني دا أسر بيت أنا كوني رايت أسر بيت نيراي مفتح فتح كوصها خلو نقول خذ الصوها خلون نعين دا ذكر كان خذ غيرها مؤل كامل نعين تزقاقي كان أنا هم عدكا تزقاقي كها انتهى كم زقبرك مالتي صار تقاتل تزلك كازو لها في حقبل بتبل يلكوها ودو بصقام عيدو طبسن دا غبره اكيد مو خمد الله نحنساب فرنسا وسد نحنساب قال خيد نحنساب قال خيد مش سوي تخاري نحنساب فرنسا ينبر دلا يقبرالو صاحب الله ابلخ تمصوني بالك اذي ناي مغاس يكونن ملخكو ملخني هارنكو هارمن زبحال ነገር የለን ህይወት ካትወስድ ዘለኻ ህይወት ንሕራቆና መወዳእታ ማለት እዩ ስናይ መወዳእታ ዝበሃል ህይወት ካት ወሰዳላ ህይወት ሰብ ወሲድካ ክትነብር ኢልካ ተሓስብ ንሕራሃልኻ ኣብቲ ሃሉ ወቲ ሃሉ ብዘይ ገድስ ዝመሰልካ መሰል ኣብ ተቐመጥካ ተቐመጥ መንግስቲ ሓላፍነት ያወስደልካ እዚ ሓኽሊ ድም ግዳይ እንታይ ዓቕም ኣሎ ንባዕሉ መሳፈር ኢለሚኑ ዝኸይድና ብፈቐዱ ክልምን ዝውዕል ዘሎ መንግስቲ ወላ ሓላፍነት ዝወስደሉ የለን እዚ ፖለቲካዊ ቃልሲ ይኮነን እዚ ናይ ድንቁርና ቃልሲ ድንቁርና ጥራሕ ኣነ ሃድ መልካይ ኣነ ገጥመካኒ ኣነ ሃድ መልካይ ኣነ ንሕራ መጻካለ ፋሲለ መጻካለ ንሕራት መጻንልሃ ሕራት መጻንልሃ ግን أنا قد فكرني تعاقمك ساعتها هو تتحلك فتني سؤال كايلن صاخات مصان زل هاك أنا يكون كذا خدك عبد سلزي إذا زجبة زلوا كايدا أب حزبي تو كون دخون أسنا بلت ناتبالعت عدت خدل نامو قرب دخون عوة كيلوم زقبرو زلوا بعد زمعين جلو إياه حران حنا خداي خنقصلاينا نحرالك قصلا قالت كان عخات ملكت